ይእዜ ንሴብሐከ ንባርከከ፣ ይእዜ ንትአመነከ ንስእለከ፣ ይእዜ ናስተበቍዐከ ንገኒ ለከ፣ ይእዜ ንትቀነይ ለስምከ ቅዱስ። እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር፣ ካብ ምስራቕ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ንሰግደልካ ኣለና። ሰዓት ለይቲ፣ ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ጾምና፣ ጸሎትና፣ ምህልላና ኩሉ ድማ ተቐበለልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ መገድና ዘቕንዕ ግበረልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ውግእን ወረ ውግእን ድማ ኣቑረልና፣ ይኣኽለኩም በለና። ሕሙማን ፈውሰልና፣ ሕዙናን ኣጸናንዓልና። ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓድና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ኣብ መከራ ኣብ ሽግር ዘለዉ ድማ ናብ ራህዋ ኣሰጋግረልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሠራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን። አንትሙ አበው ካህናት ወአበው ዲያቆናት ዕሩያን ሣህሉ ሕፃናት በበስምክሙ ኩኑ ፍቱሓን ወንጹሓነ። ይረስየነ ኩልዋን ሰማያት እግዚኦ መሐረነ ክርስቶስ መበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሕልውናን ኣቕሪቡናን ተቐቢልናን ተማቕብናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ጸልዮ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ዘረባኻ ጻድቕ፣ ፍርድኻ ንጹህ ኾንካ ትቅብስ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢ ኢኻ እትደልያ፣ ኣብ ሕቡእ ጥበብ መሃረኒ፣ ምእንቲ ክጸሪ ስስዕ ምእንቲ ኣጽርየኒ። ካብ በረድ ክጽሕዱ ሕጸበኒ፣ እተን ዝቕጥቀጣ እየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታይ፣ ኣፈይ ምስጋና ክነግር፣ ንስኻ ናፍረይ ክፈት። መስዋእቲ ባህ የብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ክቐርቡልካ እዮም። ሃሌ ሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት፣ ከም መወዳእታ ግዜ ዕድመ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ይቕጽል። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ንኽሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቝ ናባኻ ኣእወኹ። ጎይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጎይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ሓለፋ እቶም ወጋሕታ ዝጽበዩ ሓለውቲ። ነፍሰይ ንእግዚኣብሔር ትጽበዮ ኣላ፣ ምሕረት ኣብ እግዚኣብሔር ብዙሕ ምድሓን ከኣ ኣብኡ እዩ እሞ። ኦ እስራኤል ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌ ሉያ። መበል 131 መዝሙር። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕልን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። እታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 132። ኦ እግዚኣብሔር፣ ንዳዊት ኩሉ መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ መሕደሪ ቦታ እግዚኣብሔር፣ ነቲ ናይ ያዕቆብ ስልጡን ክሳዕ ዝረክብስ፣ ብሓቂ ናብ ድኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ፣ ንኸበሮ ዓይነይ እውን ሰለምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ዝተመባጽዐ ዘክረሉ። እንሆ ብዛዕባ ኣብ ኤፍራታ ሰማዕና፣ ኣብ መሮር ያዒር ረኸብናያ። ናብ ማሕደሩ ንእቶ፣ ኣብ መርገጽ እግሩ ንስገድ። ኦ እግዚኣብሔር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእኻ ኣይትምለስ። እግዚኣብሔር ንዳዊት ካብ ፍረ ከርስኻ ኣብ ዙፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሃለወ፣ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ። ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ክበቁል እዩ። ንቕቡኦይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ድማ ዘውዲ ከንጸባርቕ እዩ። ሃሌሉያ። ኣሜን። ኣሜን። ሃሌሉያ። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ ኣሮን፣ ናብ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ኣብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። እንሆ ኣንቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ኣመስግንዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባረኽካ። ሃሌሉያ። ኣሜን። ሃሌሉያ። 36። By the rivers of Babylon, there we sat and wept when we remembered Zion. We hung our harps on the willows in the midst of it, for there those who had taken us captive asked of us the word of a song, and those who carried us away asked a hymn, saying, Sing us one of the songs of Zion. How will we sing the Lord's song in a strange land? If I forget you, O Jerusalem, I shall forget my right hand. My tongue shall cling to my throat. If I did not remember you, if I did not prefer Jerusalem as the head of my joy. Remember, O Lord, the children of Edom in the day of Jerusalem, who said, Tear it down, tear it down, even to its foundations. Wretched daughter of Babylon, blessed is he who will reward you with the reward you have given us. Blessed is he who will seize and bury your infants by the rock. Amen. Hallelujah. ኣሜን። ሃሌሉያ። መዝሙር 138። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽትኻ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ፣ ኢድካ ኣብ ኵራ ጸላእተይ ትዝርግሕ። የማነይቲ ኢድካ እውን ተድሕነኒ። እግዚኣብሄር ክፍጽመለይ እዩ፣ ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲኣነት ከይገብርሲ ንልበይ ናብ ክፍኣት ከይተዘንብሎ፣ ኣነ እውን ካብቲ ጥዑም ብልዖም ከይበልዕ። ጻድቕ ይውቅዓኒ፣ ለውሃት እዩ ይዘልፈኒ፣ ዘይቲ ርእሲ እዩ፣ ርእሰይ ኣየዕብዮ። ጸሎተይ ግና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነብሰይ ኣይትኽዓዋ። ካብቲ ዘጻወዱለይ መጻወድያ፣ ካብ መፈንጠራ ገበርቲ እከይ እውን ሓልወኒ። ኣነ ክሓልፍ ከለኹስ፣ ረሲኣን ኣብ መጻወድያኦም ይውደቕ። ሃሌሉያ። ኣሜን። ሃሌሉያ። መዝሙር 142። ብዓውታ ናብ እግዚኣብሔር ኣእዊ፣ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽኡ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓለፋ መገዲ መፈንጥራ ሓብኡለይ። ናብ የማናይ ጠመትኩ እሞ ዝፈልጠኒ ሰኣንኩ። ናብ ዘምልጦ እውን የብለይን። ንነፍሰይ ግዲ ዝገብረላ የልቦን። ኦ እግዚኣብሔር፣ ናባኻ ኣእወኹ። ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ፣ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬቱ ይምለስ፣ በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፋኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሄር ንስደተኛታት የዕቝቦም፣ እግዚኣብሄር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሄር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽ ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሄር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ነቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሄር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሄር ብምሳው ዘምርሉ፣ ንኣምላኽና ውዳሴ መሰንቆ ዘምርሉ። ነቲ ንሰማያት ብደመና ዘጐልብብ፣ ንምድሪ ድማ ዝናም ዘዳሉ፣ ናብ ኣኽራን ሳዕሪ ዘብቍል፣ ነቲ ንእንስሳ ዝምህለሉ ጨጫዊት ኳዃት ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚኣብሄር በቶም ዝፈርህዎ ጸግኡን ዝጽበዩ ይሕጐስ። መሃርሃር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሄር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ፣ ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ ይነፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ህዝቢ ከምዚ ከቶ፣ ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። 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 137። Yes. Praise the Lord, O Jerusalem. Praise your gate, God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with fatness of wheat. He sends his word to the earth. His words run swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow, and the waters shall flow. He declares his word to Jacob, his ordinances and judgments to Israel. He has not done so with every nation, and he has not revealed to them his judgments. Amen. Hallelujah. ሃሌሉያ። ኣብቲ ናይቲ የለን። ኦኬ፣ ማርያም። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ኣመስገነ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግናኸ፣ ነፍሰየ ገና ናብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ፣ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነብ እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ ምድሓንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ኣሜን። ስብሐት ለኣብ፣ ስብሐት ለወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብ ሸለልተኛን ከዳዕን ስጋ ከሎኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናውቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤት ዘርግሒ። ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ የሱስ ክርስቶስ ተስፋይ ኢኺ። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ፣ ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጐይታ፣ ንስኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኢኻ። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድእኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረኒ፣ ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ፣ ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ልዑል ጐይታ። ውዳሴ ስሉስ ቅዱስ። ኦ ጐይታ፣ ብኣኻ ምእማንን ብስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይቲ የዘንቱ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ተቐመጠ፣ ኣብ መበል ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወልድን ወመንፈስ ቅዱስን፣ ሎምን ኩሉ ሰዓን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ህዝብኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም ኦ ጎይታ። ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና እኳ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕልናኺ ድንግል ኢኺ፣ ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንወድስ። Hail to you. Hail to you, hail to you, we ask you, O Saint, full of glory, the ever Virgin, the Theotokos, the Mother of Christ, lift up our prayers unto your beloved Son, that he may forgive our sins. Hail to the Holy Virgin who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ whom you bore, that he may forgive us our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. Amen. ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስትስራይ ብሓንቲ ጥምቀት እውን ንኣምን። ንትንሳኤ ሙታን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። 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 ጎይታ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት፣ ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ወኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብዝሒ ደስ ዝበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ፣ ኦ ጎይታ፣ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና። ኣብ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምእንተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጠነ። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘኦናሉ ግዜ እትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ጸሊ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ብሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ፣ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ሰርክ ሊጦን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ ትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና፣ ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ነጋርና ካብ ምንድላጽ፣ ኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። ርደትከ እግዚኦ ተሣሃለነ። ትስብእትከ እግዚኦ ተሣሃለነ። ልደትከ እግዚኦ ተሣሃለነ። ማሕፀና ዘጾረከ እግዚኦ ተሣሃለነ። ኣእዳዊሃ ለገሰሳከ እግዚኦ ተሣሃለነ። ኣብራኪሃ ለሐቀፋከ እግዚኦ ተሣሃለነ። ኣጥባቲሃ ለሐፀናከ እግዚኦ ተሣሃለነ። ከናፍሪሃ ለሰዓማከ እግዚኦ ተሣሃለነ። ዘባና ዘሐዘለከ እግዚኦ ተሣሃለነ። ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። ግዝረትከ እግዚኦ ተሣሃለነ። ጥምቀትከ እግዚኦ ተሣሃለነ። ጾምከ እግዚኦ ተሣሃለነ። ሕማምከ እግዚኦ ተሣሃለነ። ተእኅዞትከ እግዚኦ ተሣሃለነ። ጽፍዓትከ እግዚኦ ተሣሃለነ። ዘሰለቡ ክዳነከ እግዚኦ ተሣሃለነ። ቅሥፈትከ እግዚኦ ተሣሃለነ። ኵርዓትከ እግዚኦ ተሣሃለነ። ቀኖትከ እግዚኦ ተሣሃለነ። ስቅለትከ እግዚኦ ተሣሃለነ። ሞትከ እግዚኦ ተሣሃለነ። ርግዘተ ጎቦከ እግዚኦ ተሣሃለነ። ውሕዘተ ደምከ እግዚኦ ተሣሃለነ። ግንዘትከ እግዚኦ ተሣሃለነ። ዝኅርከ እግዚኦ ተሣሃለነ። ብካያ ለእምከ እግዚኦ ተሣሃለነ። ሐዘና ለእምከ እግዚኦ ተሣሃለነ። ገዓራ ለእምከ እግዚኦ ተሣሃለነ። ትንሣኤከ እግዚኦ ተሣሃለነ። ዕርገትከ እግዚኦ ተሣሃለነ። ሥጋከ ወደምከ እግዚኦ ተሣሃለነ። ዳግም ምጽአትከ እግዚኦ ተሣሃለነ። እንተ ዳግም ምጽአትከ እግዚኦ ተሣሃለነ። ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰከብከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በኣጥርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝሂር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም። ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስማዕ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። አልብነ ረዳኤ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃን ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ ትሰመይ። መሃረነ ኣብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሃረነ ኣብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። መሃረነ ኣብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ አኰቴተ። መሃረነ መሓሪ ኃጢአተነ አስተስሪ። ወአድኅነነ። ወተማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ድምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ። መሃረነ ኣብ መሓሪ። ወተሣሃለ። ኣብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሓሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ይእዜኒ። መኑ ተስፋየ። እግዚአብሔር። ውስተ እዴከ እግዚኦ ኣማሃፀን ነፍስየ። ኀበ አምላከ ምሕረት። ኣማሃፀን ነፍስየ። ኀበ ንጉሠ ስብሐት። ኣማሃፀን ነፍስየ። በእግዚእየ ወአምላክየ። ኣማሃፀን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ኣማኀፅን ነፍስየ። ኀበ ንጉሠ ስብሐት። ኣማኀፅን ነፍስየ። እግዚእየ ወአምላክየ። ኣማኀፅን ነፍስየ። ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ኣማኀፅን ነፍስየ። ኀበ ንጉሠ ስብሐት። ኣማኀፅን ነፍስየ። በእግዚእየ ወአምላክየ። ኣማኀፅን ነፍስየ። ኩሉ ምግባረ እኩይ ኣድኅና ለነፍስየ። ንስኣሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ። ዕቀበነ እግዚኦ እምሠርክ እስከ ነግህ። ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ሚጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ። እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ኣኃው። ለዓለም ወለዓለመ ዓለም። ሃሌሉያ። ሰላመ አብ፣ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ለዓለም ወለዓለመ ዓለም። ሃሌሉያ። ሰላመ አብ፣ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ኣኃው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር። ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ። መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ለነ ማርያም ምሕረተ ወልድኪ የሐውጸነ ማርያም ሰአሊ ለነ ማርያም ለለ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ እምላዕሌነ። እግዚኦ ዕቀቦ ለኩሎሙ ሕዝበ ክርስቲያን። እግዚኦ አዕርግ ምሕረቲከ ወሃይማኖቲከ። እግዚኦ ዕቀቦ ለሊቀ ጳጳስነ አቡነ አንጦንዮስ። እግዚኦ ዕቀቦ ጳጳስነ መቃርዮስ። እግዚኦ ዕቀባ ሃገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመቅደስነ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። ትሰምዕ ኣምላኽ ኢኻ እሞ ስምዓና። ኣሜን። ሕራይ እትብል ኣምላኽ ኢኻ እሞ ሕራይ በለና። ኣሜን። ለምኑ ክወሃበኩም፣ ድለዩ ክትረኽቡ፣ ማዕጾ ኳሕኳሕ ኣብሉ ክኽፈተልኩም ኢልካና ኢኻ እሞ፣ ቃልካ ድማ እሙን፣ ንዝበልካዮ ትገብር፣ ንተዛረብካዮ ድማ ትፍጽም ኣምላኽ ኢኻ እሞ፣ ከም ቃልካ ግበረልና። ኣሜን። ጸሎትና ሰሚዕካ፣ ኣሜን። ኩሉ ኩነታትና ዝልውጥ ግበረልና። ኣሜን። ዝመረረ ዘጥዕም፣ ዝጸልመተ ዘብርህ፣ ዝኸፍአ ዘጸብቕ፣ ዝጎበጠ ዘቕንዕ ግበረልና። ኣሜን። ዘሎ ህውከትን ውግእን ወረ ውግእን እስኻ ቁረልና። ኣሜን። እዚ ብዓለምና ዘሎ ሕማም ድማ ቀንጥጠልካ። ኣሜን። ብዓይኒ ምሕረትካ ጠምተና። ኣሜን። ኣብ ሓዘን ዘለዉ ጸናንዓልና። ሓሚሞም ንዘለዉ ሕማሞም ትፈልጥ፣ ኣስማቶም ትፈልጥ፣ ኣበይ ምህላዎም ድማ ትፈልጥ ኢኻ እሞ፣ ንኹሎም ብዓይኒ ምሕረትካ ጠምተልና። ኣሜን። ብሓዘን ዘለዉ ንሓዘኖም ደብሰልና። ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና። ተጨኒቖም ዝደለይዎ ዝሰኣኑ ድማ ካብ ጭንቂ ኣውጺእኻ ድሌቶም ሃበልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና። ዝሃብካና ዕድመ ድማ ንጾም፣ ንጸሎት፣ ንንስሓ፣ ንቁርባን ክንበቕዓሉ እስኻ ሓግዘና። ኣሜን። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ጾም ግበረልና። ኣሜን። ብርሃነ ልደትካ ብደሓነ ሰላም ኣብጽሓና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ኃይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ኢለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ኢለኪ። ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ መሐረና ስሉስ ቅዱስ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ኣለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዮም ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፅኣት እዮም ዘርካዮም። ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ሕጽየነ ድልዋነ ለሰሚዐ ወንጌል ቅዱስ። እስመ ይክዱ ከመ ይኅድሩ እግዚአብሔር አምላክ ብሩክ። ይትባረክ እግዚአብሔር በኵሉ መዋዕል እስመ ይክህዶ ከመ ይኅድሩ እግዚአብሔር አምላክ ብሩክ። ይትባረክ እግዚአብሔር በኵሉ መዋዕል እስመ ይክህዶ ከመ ይኅድሩ እግዚአብሔር አምላክ ብሩክ። ይትባረክ እግዚአብሔር በኵሉ መዋዕል። ይክህዶ ከመ ይኅድሩ እግዚአብሔር አምላክ ብሩክ። ይትባረክ እግዚአብሔር በኵሉ መዋዕል እስመ ይክህዶ ከመ ይኅድሩ እግዚአብሔር አምላክ ብሩክ። ይትባረክ እግዚአብሔር በኵሉ መዋዕል። ሃሌሉያ። ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ዘሰብከ ዮሐንስ። እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። ግዜ ድማ ኣቕርበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ለኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 15 ካብ ቁጽሪ 9 ክሳብ 17። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸም እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዛተይ እዚ እዩ። ሰብ ንህይወቱ ኣብ ክንዲ ዓርኩ በጃ ከሕልፋ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ኣዕሩኸይ ኢኹም። እቲ ካብ ኣቦይ ዝሰማዕክዎ ዘበለ ንዓኻትኩም ስለ ዘፍለጥኩኹም እየ ኣዕሩኸይ ዝብለኩም። ባርያስ ጎይታኡ ዝገብሮ ኣይፈልጥን እዩ እሞ፣ ደጊም ባሮት ኣይብለኩምን እየ። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም ነባሪ ክኸውን፣ ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም። ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ብወዲ ዝኣምን ናይ ዘለኣለም ህይወት ኣለዎ። ኣሜን። ቃለ ቅዱስ ወንጌል። ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ ድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም። እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ የማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም። ኣሜን ወኣሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኵትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካልና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወርድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ንሴብሐከ። እግዚኦ። ጎይታ ንውድሰካ ኣለና። ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጎይታ። ዘኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም እተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሓን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ኣእምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቅኑዕ መራሒ ዝህብ ኦ ጎይታ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ኣብ ልባትና ንምስል ኣለና። ብኣኻን ብፍቑር ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእሄዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ይደልዎ ስብሐት ለወልድ ፈወሰነ እምጽኑዕ ሕማም ይደልዎ ስብሐት ለመንፈስ ቅዱስ ለዘሐወጸነ ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲት ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኩሉ ዘቕረብናዮ ተቐበለልና፣ ኩሉ ዝተማህለልናዮ ምህልላ ንጾሞ ዘለና ጾም ንስኻ እትሪኦ ንስኻ እትቕበሎ ጾምን ጸሎትን ሱባኤን ግበረልና። መዓት ኣቑሪሩ ምሕረት ዘውርድ ህውከት ኣርሒቑ ሰላም ዘምጽእ ግበረልና። ቅዱስ እግዚኣብሔር ኣምላኽና ብርሃነ ልደትካ ድማ ብደሓነ ሰላም ኣብጽሓና። ብኢድ መላእኽትኻ ሓልወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ተፈላለየ ቦታ ኣብ ርሑቕን ኣብ ቀረባን ኮንኩም ነዚ ናይ ምሸት ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ንኹልኹም ኣብ ዘዘለኹሞ እቲ ፍጹም ዝኾነ ሰላም እግዚኣብሔር ይብጻሕኹም። እግዚኣብሔር ኣምላኽና ከይንሓምም ጥዕና፣ ከይንደክም ሓይሊ፣ ከይንጭነቕ ድማ ኩሉ ዘጨንቕ ኣርሒቑ፣ ገለ ኣብ ኣባይትና፣ ገለ ድማ ኣብ ቤቱ መጺና ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ይቕረ በለልና ክንብሎ ዝኣኻኸበና እግዚኣብሔር ኣምላኽና ክብርን ምስጋናን ንዕኡ ይኹን። ኩሉ ዘብጻሕናዮ ጸሎት፣ ዝተማህለልናዮ ምህልላ ድማ ዝሰምዕ ኣምላኽ፣ ዝምልስ ኣምላኽ፣ ዝገብር ኣምላኽ እዩ እሞ፣ ክምልሰልና፣ ክሰምዓና፣ ክገብረልና ድማ ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ዮሃንስ ምዕራፍ 15 ካብ ቁጽሪ 9 ክሳብ 17 ዘሎ ኣንቢብና ነርና። ደጊመ ከንብቦ እየ። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ፣ እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዛተይ እዚ እዩ። ሰብ ንህይወቱ ኣብ ክንዲ ዓርኹ በጃ ከሕልፋ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝኣዘዝኩኹም ዘበለ ኩሉ እንተገበርኩም ዓርኾይ ኢኹም። እቲ ካብ ኣቦይ ዝሰማዕክዎ ዘበለ ንዓኻትኩም ስለ ዘፍለጥኩኹም እየ ኣዕሩኾይ ዝብለኩም። ባርያስ ጎይታኡ ዝገብሮ ኣይፈልጥን እዩ እሞ፣ ደጊም ባሮት ኣይብለኩምን እየ። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን፣ ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም። ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ብወዲ ዝኣምን ናይ ዘለኣለም ህይወት ኣለዎ። ከም ፍቓድ እግዚኣብሔር ኣምላኽና እምበኣር፣ ካብዛ ሕጂ ዘንበብናያ ወንጌል ዮሃንስ ምዕራፍ 15፣ ነተን ዘለዋና ቁሩብ ግዜ ካብ ቁጽሪ 9 ኣብ ፍቕረይ ጽንዑ ዝብል ኣርእስቲ ወይ ድማ መሪሕ ጥቕሲ ገርና ክንዘራረብ ኢና እሞ፣ እግዚኣብሔር ኣባይ ሓዲሩ ንኹልና ዝኸውን ክዛረበና፣ ክምህረና፣ ክገንሓና፣ ክግስጸና፣ ነቲ ዝብለና ክንሰምዕ ድማ ናይ መንፈስ መሳኹቲ ኣዛንና ክኸፍት እግዚኣብሔር ፍቓዱ ይኹነልና። ከምቲ ኣቦ ኣፍቂርኒ ዘሎ፣ ኣነ እውን ኣፍቂረኩም ኣለኹ። ኣብ ፍቕረይ ጽንዑ ወይ እውን ኣብ ፍቕረይ ንበሩ። እዚ ቃል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ እዩ። እዚ ቃል እዚ ድማ ትእዛዝ እዩ። ኣቦ ንዓይ ኣፍቂርኒ እዩ፣ ኣነ እውን ከምኡ ንዓኻትኩም ኣፍቂረኩም እየ። እምበኣር ንስኻትኩም ድማ ኣብ ፍቕረይ ጽንዑ። ምኽንያቱ ጽንዓት ዘየለ እንተኾይኑ፣ ንየማን ንጸጋም ሰንከልከል እንተልዩ፣ ሎሚ ምስ ሓደ ጽባሕ ምስ ሓደ ገምጠልጠል እንተልዩ፣ እቲ ክንቅበሎ ዝግብኣና፣ እቲ እቲ ክንረኽቦ ዝግብኣና ክንረክብ ኣይንኽእልን ኢና እሞ፣ ከምቲ ኣቦ ኣፍቂርኒ ዘሎ ኣነ እውን ኣፍቂረኩም ኣለኹ እሞ፣ ኣብ ፍቕረይ ጽንዑ። ኣብ ፍቕሪ ምጽናዕ ማለት ምስ መን ምጽናዕ ማለት እዩ? ምስ ኣምላኽ ምጽናዕ። ምኽንያቱ ኣብ ቀዳማይ ዮሃንስ ምዕራፍ 4 ቁጽሪ 8 እንታይ እዩ ዝብለና? ኣምላኽ እንታይ እዩ? ፍቕሪ እዩ። እሞ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ፍቕሩ ክንጸንዕ ሕጂ ድማ ንዓና ይዛረበና ኣሎ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም። እግዚኣብሔር ተመስገነ ይኹን። ገይሩ ግበሩ፣ ሰሪሑ ስርሑ፣ ተኣዚዙ ተኣዘዙ እዩ ዝብለና ዘሎ። ነቲ ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ። ጎይታ ትእዛዝ እግዚኣብሔር ኣቦ ሓልዩ፣ ኣብ ፍቕሩ እውን ጸኒዑ፣ ከምኡ ድማ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም። ፍቕሪ ኣምላኽ ከም ዘለና፣ ኣብ ፍቕሪ ኣምላኽ ጸኒዕና ከም ዘለና ብምንታይ ኢና ንፈልጦ እንተ ደኣ ኢልና፣ ንዕኡ ብምእዛዝ ኢና። ትእዛዙ ዘይንገብር፣ ብመገድና ንኸይድ፣ በዘፈቀደ ንነብር እንተ ደኣ ኮይንና፣ ኣብ ፍቕሩ ኣለና፣ ኣብ ፍቕሩ ድማ ጸኒዕና ወይ ድማ ንነብር ኣሎና ክንብል ኣይንኽእልን ኢና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከምቲ ኣቦ ኣፍቂርኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ፣ ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ ጸኒዐ ዘለኹ፣ ከምኡ ኸኣ ንስኻትኩም ትእዛዛተይ እንተሓለኹም ኣብ ፍቕረይ ክትጸንዑ ኢኹም። ሃዋርያ ዮሃንስ ኣብ ቀዳማይ መልእኽቱ ምዕራፍ 2 ቁጽሪ 28፣ ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ፣ ብምጽኣቱ እውን ኣብ ቅድሚኡ ከይንሓፍርሲ ብእኡ ንበሩ ኢሉ። ምኽንያቱ ጎይታ ዝግለጸሉ፣ ጎይታ ዝመጸሉ፣ ንሕና ድማ ኣብ ቅድሚኡ ንፍርዲ ደው እንብለሉ ሰዓትን መዓልትን ኣሎ እሞ፣ ደቀየ፣ ንሱ ክግለጽ ከሎሲ ትብዓት ምእንቲ ክንረክብ፣ ብምጽኣቱ እውን ኣብ ቅድሚኡ ከይንሓፍርሲ ብእኡ ንበሩ። ሎሚ ብመን ንነብር ኣሎና? ብእኡ ንበሩ። ብመን? ብእግዚኣብሔር ኣምላኽ ወይ ምስ እግዚኣብሔር ኣምላኽ ንበሩ። ጎይታ ባዕሉ ክዛረበና ከሎ፣ ኣብ ፍቕረይ ጽንዑ፣ ኣብ ፍቕረይ ንበሩ ኢልና። እቲ መልእኽተኛ ናቱ ድማ ብእኡ ንበሩ። ንሱ ክግለጽ እዩ። ክግለጽ ከሎ ትብዓት ክንረክብ፣ ኣብ ቅድሚኡ ንፍርዲ ምስ ወረ ደው ምስ በልና እውን ከይንሓፍርሲ ብእኡ ክንነብር እዩ ሃዋርያ ዮሃንስ ዝመኽረና ወይ ድማ ዝነግረና ዘሎ። ብኡ እንተነበርና፣ ኣብ ፍቕሩ እንተጸናዕና፣ መወዳእታና ይጽብቕ። ገጽ እግዚኣብሔር ንርኢ፣ ሓጎስና ምሉእ ይኸውን። ውሉድ እግዚኣብሔር ኮይንና ድማ ምስ ቅዱሳን ንዓርፍ ማለት እዩ። እሞ ብእኡ ንበሩ። ኣብ ራእይ ዮሃንስ እውን ምዕራፍ 3 ቁጽሪ 21፣ ከምቲ ኣነ ዝሰዓርኩ እሞ ምስ ኣቦይ ኣብ ዝፋኑ እተቐመጥኩ፣ ነቲ ዝስዕር ኣብ ዝፋነይ ክቕመጥ ክህቦ እየ። ክብሪ ንኣምላኽ ይኹን። ሰናይ ቃል፣ ደስ ዝብል ቃል፣ ተስፋ ዝህብ ቃል። ከምቲ ኣነ ዝሰዓርኩ እሞ ምስ ኣቦይ ኣብ ዝፋኑ እተቐመጥኩ፣ ነቲ ዝስዕር ድማ እንታይ ክገብሮ እየ? ኣብ ዝፋነይ ክቕመጥሲ ቦታ ወይ ድማ ክፍሊ ክህቦ እየ። እምበኣር ኣነን ንስኻትኩምን ክንስዕር፣ ስዒርና ድማ ምስቲ ሰዓሪ ዝኾነ ጎይታ ኣብ ዝፋኑ ክንቅመጥ፣ ምስኡ ክንነብር እንተኾይንና፣ ሕጂ እንታይ ክንገብር ግብኣና? ኣብ ፍቕሩ ክንጸንዕ፣ ኣብ ፍቕሩ ድማ ክንነብር ይግብኣና። ምኽንያቱ ምስ ኣምላኽና ሕቖን ከብድን እንተኾይንና፣ ምስኡ ኣይጸናዕናን ኣለና፣ ምስኡ ድማ ኣይንነብርን ኣለና። ኣብ ክንዲ ሰዓርቲ ድማ ተሰዓርቲ፣ ኣብ ክንዲ ዝኸሰብና ዝኸሰርና፣ ኣብ ክንዲ ውሉድ ኣምላኽ ድማ ውሉድ ናይቲ ካልእ ተጻራሪ ኢና እንኸውን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና እንታይ እዩ? ሰዓሪ እዩ። ከምቲ ኣነ ዝሰዓርኩ፣ ምስ ኣቦይ ድማ ኣብ ዝፋን ተቐመጥኩ፣ ነቲ ዝስዕር ድማ ኣብ ዝፋነይ ክቕመጥ ክህቦ እየ። ሰናይ ቃል። ወንጌል ማቴዎስ እውን ምዕራፍ 25 ቁጽሪ 34፣ ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ ንዑ፣ እቲ ካብ ምምስራት ዓለም እተዳለወልኩም ውረሱ። ክብሪ ንኣምላኽ ይኹን። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ ንዑ፣ እቲ ካብ ምምስራት ዓለም እተዳለወልኩም ውረሱ። እዞም ብሩኻት ተባሂሎም ብጎይታ ተጸዊዖም ናብቲ እተዳለወሎም መንግስቲ ዝወርሱ ዘለዉ እንታይ ዝገበሩ እዮም? ከመይ ዝበሉ ዓይነት እዮም? ነተን ሽዱሽተ ቃላተ ወንጌል ተኣዚዞም ዝፈጸሙ እዮም። ኣብ ፍቕሪ ኣምላኽ ይነብሩ ስለ ዝነበሩ፣ ትእዛዝ ጎይትኦም ክፍጽሙ ድማ ኣይከበዶምን። ሎሚ ንዓይ ንዓኹም ጾር ኮይንና ዘሎ፣ ምኽኣሉ ስኢንና ዘለና፣ ምጻሩ እውን ስኢንና ዘለና፣ እንታይ ኮይንና ኢና እንተ ደኣ ኢልና፣ ትእዛዙ ምፍጻም ስለ ዝሰኣንና ኢና። ምኽንያቱ እዚኣቶም ነተን ሽዱሽተ ቃል ወንጌል፣ ጠምየ ኣብሊዕኹምኒ፣ ጸሚአ ኣስቲኹምኒ፣ ዓሪቐ ኸዲንኩምኒ፣ ጋሻ ኮይነ ኣሕዲርኩምኒ፣ ተኣሲረ በጺሕኩምኒ፣ ሓሚመ ድማ እግዚኣብሔር ይምሓርካ ኢልኩምኒ ኢኹም እሞ፣ እቲ ዓለም ክምስረት ከሎ እተዳለወልኩም መንግስቲ ክትወርሱ ንዑ ናባይ። ምኽንያቱ እዚ ክትገብር እንተ ደኣ ኾንካ እንታይ ክህልወካ ኣለዎ? ፍቕሪ ክህልወካ ኣለዎ። ፍቕሪ ኣምላክ ክህልወካ ኣለዎ። ፍቕሪ ተዘየልይካ፣ እጸልኣካ እየ ኣይደልየካን እየ እንዳበልካ ከተብልዖ ከተስትዮ ኣይትኽእልን ኢኻ። መጀመርያ ፍቕሪ ኢኻ ትገልጸሉ። ድሕሪ ፍቕሪ ድማ እቲ ዝመጽእ፣ እቲ ክግበር ዘለዎ ድማ ትገብር። እሞ ሰብሲ ኢሉ ብታ ቁጽሪ 13፣ ንህይወቱ ኣብ ክንዲ ዓርኹ በጃ ክሕልፋ ካብዚ ዝዓቢ ፍቕሪ የልቦን። ሰብሲ ንህይወቱ ኣብ ክንዲ ዓርኹ በጃ ከሕልፋ ካብዚ ዝዓቢ ፍቕሪ የለን። ንስኻትኩም እዚ ዝእዝዘኩም ዘበለ ኩሉ እንተገበርኩም ድማ እንታይ ኢኹም ይብለና ኣሎ? ኣዕሩኸይ ኢኹም። ክብሪ ንኣምላኽ ይኹን። ዓርኪ ኣምላኽ ምዃን ጥዑም እዩ። ዓርኪ ኣምላኽ ምዃን ሰናይ እዩ። ዓርኪ ኣምላኽ ምዃን ክቡር ነገር እዩ። እሞ እዚ ትእዛዝ እንተፈጸምኩምሲ ንስኻትኩም ድማ እንታይ ኢኹም? ኣዕሩኸይ ኢኹም። እቲ ካብ ኣቦይ ዝሰማዕኽዎ ዘበለ ንኣኻትኩም ስለ ዘፍለጥኩኹም እየ ኣዕሩኸይ ዝብለኩም ዘለኹ። ባርያ ጎይታኡ ዝገብሮ ኣይፈልጥን እዩ እሞ፣ ደጊም ባሮት ኣይብለኩምን እየ። ባርያ ይወርስ ድዩ? ኣይወርስን እዩ። ባርያ ደሞዝተኛ እዩ። ባርያ ቁጹር እዩ። እንተ ዕለታዊ እንተ ወርሓዊ ተቖጺሩ ዝሰርሕ፣ ደሞዝ ወሲዱ ድማ ዝኸይድ እዩ። ደጊም ኣዕሩኸይ ኢኹም፣ ባሮት ኣይብለኩምን እየ። ኣነ ሓረኹኹም እምበር ንስኻትኩም ኣይሓረኹምንን። ክትከዱን ፍረ ክትፈርዩን ፍሬኹም ነባሪ ክኸውን ነቦ ብስመይ ዝለመንኩሞ ዘበለ ምእንቲ ክህበኩም ነዚ መደብኩኹም፣ ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። ምኽንያቱ ኣብ ጽልኢ ፍረ የለን። ፍረ ኣብ ምንታይ እዩ ዘሎ? ኣብ ፍቕሪ እዩ ዘሎ። ኣነ እየ ሓርየኩም እምበር ንስኻትኩም ኣይሓረኹምንን። እሞ እቲ ፍቕሪ ዝኾነ ኣምላኽ፣ እቲ ፈቃር ዝኾነ ኣምላኽ እንተሓርየና፣ ናይቲ ዝሓረየና ዶ ንመስል ኣለና? ኣብ ፍቕሪ ዶ ጸኒዕና ኣለና? ኣብ ፍቕሪ ዶ ንነብር ኣሎና? ምኽንያቱ እቲ ዝሓረየና ዘይሓረናዮ፣ እቲ ዝመረጸና ዘይመረጽናዮ፣ ኣብ ፍቕረይ ጽንዑ፣ ኣብ ፍቕረይ ድማ ንበሩ። ክትከዱ ኢኹም፣ ፍሬኹም እውን ነባሪ ክኸውን፣ ነቦ ድማ ብስመይ እንተለመንኩሞ፣ ዝለመንኩሞ ዘበለ ክህበኩም ነዚ መደብኩኹም፣ ንሓድሕድኩም ክትፋቐሩ እዚ እእዝዘኩም ኣለኹ። እዚኣ ክንፋቐር ምርጫና፣ ክንጻላእ ምርጫና ኣይኮነን። ነንሓድሕድኩም ክትፋቐሩ እንታይ እዚ እእዝዘኩም ኣለኹ። ኣብዚ ድሌተይ ይገብር ዝበሃል ነገር የለን። ብድሌትና ተነበርና ድማ ዋጋ ናይቲ ብድሌትና ዝገበርናዮ ኢና ንቕበል። ኣብ ነንሓድሓድና ክንፋቐር ትእዛዙ ክንፍጽም እንተ ደኣ ኮይንና ኣብ ፍቕሪ ኣምላኽ ክንጸንዕ ኣሎና። ኩልና ኣብ ፍቕሩ እንተ ጸኒዕና ንሓድሕድና ብፍቕሪ ክንነብር ቀሊል እምበር ከቢድ ኣይኮነን። እሞ ብኸምዚ ክንነብር እግዚኣብሔር ንዓይ ንዓኹም ይርድኣና። ኣብ መዕጸዊ መልእኽተይ ኣብ መጽሓፍ ኢያሱ ምዕራፍ 23 ቁጽሪ 6፣ ነቲ ኣብ መጽሓፍ ሕጊ ሙሴ እተጻሕፈ ኹሉ ክትሕልውዎን ክትገብርዎን፣ ካብኡ ኸኣ ንየማን ኮነ ንጸጋም ከይትዘብሉሲ እንታይ ግበሩ? ኣዚኹም ጽንዑ። እዚ እቲ ካብ ሙሴ ሕድሪ ተቐቢሉ ንደቂ እስራኤል ቀጽሪ ኢያሪኮ ኣፍሪሱ፣ ሩባ ዮርዳኖስ ቆሪጹ፣ ንሸውዓተ ነገስታት ስዒሩ፣ መመሬቶም ን12 ደቂ እስራኤል በብነገዶም መመሬቶም ዘካፈሎም ኢያሱ እዩ። ነዚ ቃል እዚ፣ ነቲ ኣብ መጽሓፍ ሕጊ ሙሴ ዝተጻሕፈ ኹሉ ክትሕልውዎን ክትገብርዎን፣ ካብኡ ኸኣ ንየማን ኮነ ንጸጋም ከይትዘብሉ ኣዚኹም ጽንዑ። ሎሚ ኣብ ዝወዓልናዮ ዘይንሓድር፣ ኣብ ዝሓደርናዮ ዘይንውዕል ዘለና እንታይ ኮይንና ኢና? ንየማን ንጸጋም ሰንከልከል እናበልና። ሓደ መንኮብና ፍቕሪ ኣምላኽ፣ ሓደ እንግድዓና ድማ ፍቕሪ ዓለም ተሰኪምና ሰንከልከል። እሞ ኣብ ፍቕረይ ጽንዑ፣ ኣብ ፍቕረይ ንበሩ። ከምቲ ኣቦ ኣፍቂርኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ እሞ፣ ኣብ ፍቕረይ ንበሩ። ኣብ ፍቕሩ፣ ኣብ ፍቕሪ ኣምላኽ ክንነብር ንዓይ ንዓኻትኩም እግዚኣብሔር ሓይሊ ይሃበና። ኣብ ፍቕሪ ኩሉ ኣሎ። ኣብ ፍቕሪ ምድራዊ በረኸት ኣሎ። ኣብ ፍቕሪ ሰማያዊ ህይወት ኣሎ። ኣብ ፍቕሪ ብሰላም ደቂስካ ምትሳእ ኣሎ። ኣብ ፍቕሪ ኩሉ ኣሎ። ስለዚ ኣምላኽና ኣብ ፍቕረይ ጽንዑ። እሞ ኣብ ክንዲ ኣብታ ንክርስቶስ ዝጸልኣቶ፣ ንክርስቶስ ዘይተቐበለቶ፣ ኣብ ፍቕሪ ዓለም ኣብ ክንዲ ምንባር፣ ኣብ ፍቕሪ ኣምላኽ ክንነብር እግዚኣብሔር ንዓይ ንዓኹም ይርድኣና። ጎደሎና መሊኡ፣ ካብ ውድቀትና ኣተንሲኡ፣ ካብ ምርሓቕና ኣቕሪቡ፣ ካብ ምግጋይና ኣሪሙ፣ ንኹልና ኣብ ፍቕሩ ክንጸንዕ እግዚኣብሔር ጸግኡ የብዝሓልና። ስለ ኩሉ፣ ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ኦ ኣባ ቅዱስ ዕቀቦሙ፣ ኦ ኣባ ቅዱስ ዕቀቦሙ በስምከ ወበኃይልከ ዕቀቦሙ፣ ከመ ይኩኑ ኣሐደ ብነ ከማነ፣ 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 ከመ ይኩኑ። ኦ ኣባ ቅዱስ ዕቀቦሙ፣ ኦ ኣባ ቅዱስ ዕቀቦሙ በስምከ ወበኃይልከ ዕቀቦሙ፣ ከመ ይኩኑ ኣሐደ ብነ ከማነ፣ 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 ከመ ይኩኑ። ኦ ኣባ ቅዱስ ዕቀቦሙ፣ ኦ ኣባ ቅዱስ ዕቀቦሙ በስምከ ወበኃይልከ ዕቀቦሙ፣ ከመ ይኩኑ ኣሐደ ብነ ከማነ፣ ከመ ይኩኑ ኣሐደ ብነ ከማነ፣ ከመ ኣይኮኑ ኣሃደ ብነ ከማነ፣ ከመ ይኩኑ ኣሃደ ብነ ከማነ፣ ከመ ይኩኑ። ኦ ኣባ ቅዱስ ዕቀቦሙ በስምከ ወበኃይልከ ዕቀቦሙ። ኦ ኣባ ቅዱስ ዕቀቦሙ። ኦ ኣባ ቅዱስ ዕቀቦሙ በስምከ ወበኃይልከ ዕቀቦሙ። ከመ ይኩኑ ኣሃደ ብነ ከማነ፣ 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 ከመ ዘሰማየ ገብረ፣ ሰማየ ገብረ ወምድረ ሳረረ። ዘሰማየ ገብረ፣ ሰማየ ገብረ ወምድረ ሳረረ። ኣልቦ ዘይመስሎ ለኣምላክነ፣ ኣልቦ ዘይመስሎ ለኣምላክነ፣ ኣልቦ ዘይመስሎ ለኣምላክነ፣ ኣልቦ ዘይመስሎ ለኣምላክነ። ዘሰማየ ገብረ፣ ሰማየ ገብረ ወምድረ ሳረረ። ዘሰማየ ገብረ፣ ሰማየ ገብረ ወምድረ ሳረረ። ኣልቦ ዘይመስሎ ለኣምላክነ፣ ኣልቦ ዘይመስሎ ለኣምላክነ፣ ኣልቦ ዘይመስሎ ለኣምላክነ፣ ኣልቦ ዘይመስሎ ለኣምላክነ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ ዝማሬና፣ ዝማሬ መላእኽቲ እተቐበለ እግዚኣብሔር ይቀበለልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣሜን። ነዛ መዓልቲ እዚኣን ነዛ ሰዓት እዚኣን ኣብ ዕድሜና ዝሃብካና፣ ነታ ዝሃብካና ሰዓትን መዓልትን ድማ ንምህልላ፣ ንጸሎት፣ ንምስጋና ክንነቕሓላ ሓይሊ ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። እቲ ኩሉ ዘብጻሕናዮ ድማ ንስኻ ተቐበለልና። ኣሜን። ንዝጎደለ መሊእኻ፣ ንተጋገናዮ ብኣፍ መንፈስ ቅዱስ ኣሪምካ፣ ንስኻ ትሰምዖ፣ ንስኻ ትቕበሎ ግበረልና። ኣሜን። ሰሚዕኻ ተቐቢልካ ድማ ብስጋ፣ ብነፍሲ፣ ብኹሉ ነገርና ዘጸብቕ ግበረልና። ኣሜን። ኣብ ምድሪ ሰላም፣ ኣብ ሰማይ ድማ ህይወት እንረኽበሉ ግበረልና። ኣሜን። ነዛ ብተፈላለየ ነገር ትህወኽ፣ ትጭነቕ ዘላ ዓለምና፣ ሕማም ኣርሕቐልና። ኣሜን። ውግእን ወረ ውግእን ኣቑርረልና። ኣሜን። ምሕረትካ ኣውርደልና። ኣሜን። ኣብ ስቓይ ንዘለዉ እግዚኣብሔር ኣምላኽና ካብ ስቓይ ኣጋላግለልና። ኣሜን። ብዙሓት ኣለዉ፣ ለይቲ ይኹን ቀትሪ ዘይፈልዩ፣ ኣብ ጎዳጉዲ፣ መቓውሕ ኣብ ኣእጋሮም፣ ሰንሰለት ድማ ኣብ ኣእዳዎም እሞ፣ ሰንሰለቶም በቲካ፣ መቓውሖም ሴርካ ሓራ ኣውጽኣልና። ኣሜን። ከምኡ እውን ብሓጢኣት እንተኣሰርና ንኹልና ድማ መቑሕ ሓጢኣት ብተኸልና። ኣሜን። ቅዱስ እግዚኣብሔር ኣምላኽና፣ ጠምዮም ጸሚኦም ዘለዉ ንስኣልና። ኣሜን። ብስጋ ብነፍሲ እተኣስሩ ፍትሓልና። ኣሜን። ኩሉ ዝሃብካና ዕድመ ድማ መንፈስ ክንዓብየሉ፣ ናብ ሰማይ ክንጥምተሉ፣ ሰማያዊ ነገር ክንደልየሉ ድማ ንስኻ ሓግዘና። ኣሜን። ጾም እዚ ባሪካ ቀዲስካ ንኹልና ብጥዕና ብሰላም ድማ ብርሃነ ልደትካ ብደሓነ ሰላም ኣብጽሓና። ኣሜን። ስለ ኩሉ ተመስገን እግዚኣብሔር ኣምላኽና። ኩሉ ዝተጸበናዮ ነገር ናይ ሓፍትና ጓልና ፌበን ድማ ኩሉ ቅኒዕኻ፣ ኩሉ ወዲእኻ ኣብ ኢድና ስለ ዘምጻእካልና ክብርን ምስጋናን ንዓኻ ይኹን። ኣሜን። ኣሜን። ክብርን ምስጋናን ንዓኻ ይኹን። ኣሜን። ክብርን ምስጋናን ንዓኻ ይኹን። ኣሜን። ኩሉ ተፈላለየ ኣክበልና። ኣሜን። ተናፋፈቐ ገጽ ንገጽ ኣራእየልና። ኣሜን። ነቲ በይኑ ዝኾነሲ ናብ ስድራ ቤት የእትዎ ይእክቦ ኢልካ ኢኻ እሞ፣ ህዝብና ካብ ምስ ስድርኡ ዘሎ ተፈላለየ ይበዝሕ ብቑጽሪ እሞ፣ ፋሕ ዝበለ ኣክበልና። ውሉድ ገጽ ወላዲኡ፣ ወላዲ ድማ ገጽ ውሉዱ ኣረኣእየልና። ኣሜን። ቅዱስ እግዚኣብሔር ኣምላኽና፣ ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ተረፈ ህይወትና ኩሉ ድማ ብኣኻ እንምርሓሉ ግበረልና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ፍቓድካ ኣብ ሰማይ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ንዘለኣለም ናትካ እዩ እሞ። እግዝእትነ ማርያም ብናይ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን። ኣንትሙ አበየ ካህናት ወአበየ ዲያቆናት ሮን ሳይደጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ኢይረሲዐነ እስከ ቅዱሳን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ። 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 ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። እግዚኣብሔር። ኣባ፣ ወዲ ባርክ። ባርክ።